سلام تعنا هبلي زخبركم تخطاتلتي تلفزيون دمس ويان تግራይ نمبل 33 ዓመት نخبرو ዘለና በዓል ሰማዕታት ትግራይ እንኳዕ بسلام አብጽሕኩም አብጽሕና በመባል ንሎሚ ናብ ዘዳልናልኩም ዜናታት ክሰገር ህዝብ ትግራይ ካብ ገጸ ምድሪ ከጥፍእዎ ንዝመጹ ደመኛታት ጸላእቱ መኪቱም ትግራይና ሓራ ንሙጻ ኣብ ዝግበር ምርብራብ ወሸን ኢሉ ንኽዓስል ፕሬዝዳንት መንግስቲ ትግራይ ተጋድላይ ዶክተር ደብረጽዮን ገብረ ሚካኤል ጸዊዖም حدش ولدو تግራይ يفጽمون زلو ድሙቕ ጅግንነት ድማ ንኢዶም ኣለው ተጋድላይ ዶክተር ደብረጽዮን ገብረ ሚካኤል በምኽንያት ሎሚ 15 ሰነ ዝኽበር መዓልቲ በዓል ሰማዕታት ኣብ ዝሃብዎ መግለጺ ጅግና ሰራዊት ትግራይ በሽን ስሙይ አፍሪካዊ ጀነራል አሉላ አባ ነጋ በስተሰየመ ኦፕሬሽን የመዝግቦ ዘሎ ድሙቃት ዓወታት እንኳዕ ደስ በለና መስበሉም ህዝብ ትግራይ ሕድር ቀዳሞትን ዳሕሮትን ሰማዕታት ከዕበረም መጻይ ዕድሉ ባዕሉ ንምውሳን ቃል ከም ዝሕድስ ተዛሪቦም ኣብ ድሮም ዝካር መበል 33 ዓመት ከለስዋት በሽን ጅግና ጀነራል አሉላ አባ ነጋ በስተሰየመ ወፍሪ ሰራዊት ትግራይ አስራ በሐጎታቱ ንሓትነታቱ አቦታቱን ነታቱን ወሪሱ ዘመግቦም ዘሎ አንጻር ዓወታት አውሽትን ደገን ዘላ ህዝብና እንኳዕ ደስ በለካ መስተንክራው ስርሒት ሰራዊትና መራሓና ዝኾኑ ድሙቕ ዓወታትና ከም ዝቆጽል ድማ እንተታውን ደጋፍ ቃልስና ብዛኽብርት ዕለት ስዋስ ንገልጸሉ ብምጥማን እዩ ብዘጋጣሚ ካብ ህዝባዊ ዕላማ ፈተኽ ከይበሉ ንኣስታት 46 ዓመታት ኣብ መስመሮም ጸኒዖም እናተቓለሱ ናይ ዘዋን ወረርቲ ኣብ ምምካት ክቡር መስዋዕት ከፊሎም ዝሓለፉ ጀጋኑ ተጋድልቲ ይመስል ኣባይ ፀሃየን ኣባይ ነብሶን ከምኡውን ቅድሚ 2 ዓመት ብውዲት መለሕልቲ ሓይልታት ዝተቐንሰሉ ጀጋኑ ተጋድልቲ ጀነራል ሰዓረ መኮንን መጀር ጀነራል ገዛ ኣበራን እንትንዝክር ናይ ኩሎም ሰዋዕትና ሕድሪ ብድሙቕ ዓወታት ይድበሱ ከም ዘለውን ንቐጻሊ እውን ሕድሪ ሰዋዕትና ዘይንዕብር ቃልና ብምሕዳስ እዩ ኣብዚ እዋን ሃልዋትናን ድሕነትናን ብቕልጥፍና ንምርግጋፅ እናካይዱ ዘለና ወረርቲ ናይ ምምካትን ካብ መሬት ትግራይ ተራሪካ ንምውፃእ ዝተጀመረ ቃልስን መስዋዕትን ናይ ኣቴንያ ዘለና መድረክ ሓድሽ ሕቶ መስዋዕት ብምዃኑ ነዚ ተልእኮ ኣብ ምፍጻም ዝተሰዉ ጀጋኑ እውን ክንዝክሮምን ዝጀመሮ ቃልሲ ብምሕያል ኩሎም ወረርቲ ሓይልታት ብተነጻጻሪ ኣብ ዝሓፀረ ግዜ ብምቕባር ኩሎም ሰዋዕትና ክቐስኑ ህዝቢ ትግራይ ናይ ባዕሉ ዕድል ባዕሉ ክውስን ክንገብር ኣብዛ ክብርቲ ዕለት ደጊምና ሕድሪ ቀዳሞትን ዳሕሮትን ሰዋዕትና ይንዕብር ኢልና ሓድሽ ድሙቕ ታሪክ ገምና ከም ንፅሕፍ ኣይጠራጠርን ጀጋኑ ሰማዕታት ትግራይ ፍሉይ ክብርታት ዝወነኑ ንመስዋዕቲ ዘይስስዑን ፈንጂ ከይተረፈ ዝረግጹን እዞም ክብርታት እዚ ሓድሽ ወለዶ ክላበሶም ዝግባእ ክቡራት ሃፍትታት ከም ዝኾኑ ተጋድላይ ዶክተር ደብረጽዮን ገብረ ሚካኤል ተዛሪቦም በዚ ዓመቱ 15 ሰነ ንዝክሮ ካብ ጀጋኑ ሰማዕትናን ኣካል ጉልኣትናን ክንመሃሮምን ክንወርሶም ዝግቡእና ክብርታት ስለ ዘለዉ እዩ ጀጋኑና ካብ ዝነበሮም ብዙሓት መትከላትን ክብርታትን መንጎ ህዝባውነት ንዕላማ እስካብ መወዳእታ ምቅላስ ኩለ መዳያዊ ድልውነት ጽንዓት ውፍይነት ኩሉ ዓይነት መስዋዕትነት ምኽፋል ዝተረኸበ ዓወታት ዘይምዕጋብ ዓርሰ እምነትን ዓርሰ ምርኮሳን ዝኣመሰሉ ምግላጽ ይከኣል እዩ እዞም ዓበይቲ መትከላትን ክብርታትን እዚኦም ኣብዚ እዋን ነካይዶ ዘለና ህዝባዊ ኩነትና እውን ስለ ዘገልግሉ ዓጥዒትና ሒዝና ናብ ነገራዊ ሓይሊ ክንቅይሮም ይግባእ ሰዋዕትና ህዝባዊ ዕላማ ልዕሊ ውልቃዊ ድሌቶም ብምስራዕ ንክቡር ሂወቶም ከይሰስዑ ኩለ መዳያዊ መስዋዕት ዝኸፈሉ ፍሉይ ታሪክ ጀጋኑ እዮም እዞም ጀጋኑና ካብ ካሊእ ሰብ ዝፈልዮም ክብርታቶም ዓቂቦም ምንተ ምዕዋት ህዝባዊ ዕላማን ረባሕነት ህዝቢ ትግራይ ኢሎም ፍልጅ ከይተረፈ ረጊፆም መስተንክራዊ ቅያስ ዝሰርሑ ምዃኖም እዩ ጀጋኑ ተጋደልትን ኣርበኛታትን ትግራይ ብዝኸፍሎ መስዋዕቲ ዓለም ብዓለሙ ደጋጊሙ ዝመስከረሎም ተቐባልነትና ኣዳን ዝረኸቡ ዓበይቲ መሰረታዊ ዕብየታትን ምዕባለታትን ኣብ ትግራይ ይኹን ኣብ ኢትዮጵያ ተመዝጊቦም እዮም ዳግማይ ደርጊ ዝኾነ ፋሽስቲ አብይ አሕመድ ደመኛታት ጸለቲ ህዝብ ትግራይ ሓይልታት ትምክሕቲ ክልል አምሓራን ውልቀ መላኺ ኢሳያስ አፈወርቅን ተዋዲዶም ጥይት ጥሜት ጾታዊ መጥቃዕትን ምዕናው ሃፍትን ከም መሳርሒ ኩናት ተጠቂሞም ህዝብ ትግራይ ንምጥፋእ ይሰርሑ ከም ዘለዉ ተጋድላይ ዶክተር ደብረጽዮን ገብረ ሚካኤል ምስ ሓበሩ ህዝብን ጅግና ሰራዊት ትግራይን ግና ሃልዋትና ንድሕንነትና ብቕልጽምና ኢሉ ብግፍዕታት ጸላእቲ ከይተሰኮነ ከቢድ ተጋድሎ ይገብር ከም ዘሎን ዓወታት እናሓፈሰ ከም ዝርከብን ሓቢሮም ኣለዉ ኣብ ድሮ ዕለት ሰዋዕትና ወረርቲ ንተወሳኺ ጥፋት ሓድሽ ወራር ወዲዖምና ኣለዉ ዝሓለፉ 7 ኣባርሕ ዘይምቁራፅ ወራር ኣብ ልዕሊ ወራር እናደራረቡ ወፊሮምን ይወፍሩን ኣለዉ ይኹን እምበር ተጋድሎ ህዝቢ ትግራይ ንሓየለ ክኸይድ እንተዘይኮይኑ ካሊእ ውፅኢት ኣይተረአየን ክረአ እውን ፈፂሞ ይኽእልን ስለዝኾነ እውን
شوقات سنة جمروا مثلا سنسي حوار كموتو سعر كم قمقام زرعنهم مدروا حيليلا لوقا بوفي جينا جنرال الله بانا غاز تسينا وفري سراويتنا زقورو مثل خالين بجمروا ترى مكعتن فلي زوانو عن صار مسلم كانوا عطاسنا تمزقو نفتوتنا لحبن نسلعتنا دماروسهم كان نزقبر قوس وفري ناكايد يركب كان سنة تقرأي كابوانا وانو بيعيت اللحمن من نهون بمخارو عايزين أيام هون جينا سراويتنا ممكن ده يجري هذا فتشمن فتشمو زلورن بركة زول في السراويتات أبطل سنة كذي مولو بمولو كذي سومن كوتات نمكيلي ثلاثنا أنا كذي مبر بغلسون عن كونهم كم خيل زري تعرفوا وفرنا تخير يركب سراويت تقرأي ووصل راح نتكونا بلا نفسان تقولوا كمين عمي يسبون كم زري بحد كذي بركة زول بوطها بمسستي أوبريشنال كايب سكارو الوفري ومقانون سراويت تقرأي مستنكروا عطات أوبريشنال راس هلولا حد شاش بمسحها لعائلة خبرن مسكانا يصحها أبزو فرين هزونا تفاتفون روين مثلا حاولت بمقانون هزوناون كبرن مسكانا يصحها بذلك تجميل زلو وفري عبد العليز تقرأي زي قصي تفاتفموك في السراويتاتن راحتن تدمي سمالو ناب خلقوت زيناتاتنا كنسكر حزب تግራይ ዝረኸቦ መሰል ዓርሰ ውሳነ ዝኾነ ሓይሊ ዝሓርጎቶ ዘይኮነስ ውሩፅ ኣደቁ ኸፊሉ ዝረኸቦ ዓወት ስለ ዝኾነ ሕዝቡን ማንም ዝሕድጎ ሓይሊ የለን ተባሂሉሎም ነዚ ዝገለጹ ማሕበረ ተጋሩ ሰሜን ኣሜሪካ ኣብ ዘዳለዎ መበል 33 ዓመት ዝኽሪ ሰማዕታት ዝተረኸቡ መሪሕነት ነባራት ተጋድልቲ እዮም ዝርዝሩ ነቲ በዓል ዝተኸታተለ መሳርሕትና ክብሮም ሙልጌታ ከም ስዕብ ኣዋሊዱ ካቕርበልና እዩ ከም ህዝቢ ጨፍጨፎሙን عوريسومن يشاليلنا كنبركخلهم علمهم يوم وفيرو يكون أمبر هيوتن نبرتن كم عناو حليفهم قسمنا مسوارجن فسيمو هيتخالون زي كله مسعات معاد وردناون كم هزبي أيتسعرنا أيتم بركخنا بمحبر تجارو سمين أمريكا استسنادن عب استفلالي كورنات علم زركبو تجارو بتكنولوجي زوم كونفرنس سالتون مبل 33 عامات زخري معلتي سمعتات بدم كونتات خبيرهم زخري عب شنشعة ميتن سمانن عمت مرت سرعة درج عب موداتا سرعة مكبات وزفت سموت تف حوزين مسرت كيرو زخبر انتخون تجري عب معلن السعنتمن من تاع بجان زخونن مرجعة دقات تذكر العلاتيم عب زمدلاو كاب استرخبو سب تاريخ تجدلاي سي ابراهام عب زغربو مبرهي قدمي 33 عامت زنبره ጨፍጫፍን حزي ገጢሙና ዘሎ ኩነትን ብخمزي ገሊጽዎም ኣብዚ እዋን እዚ ናይ ህዝብና ቃልሲ ንቅድሚት እናገስገሰ ናይቶም ጸላእትና ግን ከምቲ ናይ 1981 ዓመተ ምህረት ዓይን ቅድሚት ዓይን ድሕሪት ኣብ መንቀራቐር ከም ዝኣተወ ግልጽ ኮይኑ ይረኣሉ نعمون كرأيهم جميرلو لومون تاريخ نبعلو مدقامو عي ترفن بزوحات دك هزبي مسوعات زخفلو هزب تقراي مسل عرسو سانقو بحرقواتو زي كونس بغالسو كم زرخبون نزو سانة بعلو كم زرقاقصو بمئمانيو زبالو دما منقس تقراي بموكال افت مدرخ استرخبو امباسادر برهانة قبر كريستوسيوم باهي ናይ ህዝቢ ትግራይ መሰረታዊ ድልየታት ኩሎም ዝፍትሑ ዝኽእሉ ኩሉ ሰብ ደጊፍዎ ኩሉ ዓለም ደጊፍዎ ከዓ ክረጋገጽ ዝኽእል ህዝቢ ትግራይ ነቶም ድልየታቱ ናይ ባዕለይ ዕድል ባዕለይ ክውስን እየ ዝቃልስ ዘለኹ እየ ዝሰርሕ ዘለኹ እንተሎ ኩሉ ክድግፎ ኣለዎ ነዚ ክቃወም ዝኽእል ሰብ ክህሉ ስለዘይኽእል ስለዚ እቲ ዕላማ ህዝቢ ትግራይ ብግልፂ ዝተቐመጠ እዩ علامة حزب تግራይ ባህጊ ህዝቢ ትግራይ ድሌት ህዝቢ ትግራይ ብግልጽ ዝተቐመጠ ማንም ሓይል ክወስናሉ ይኽእል ባዕሉ ህዝቢ ሙሉእ ክወስኖ ይኽእል 7.9 ሚልዮን ተኮይና ተጋሩ 7.9 ሚልዮን ተጋሩ ንወስኖ ባዕልትና ገጢሙና ካብ ዘሎ ካልኣይ ደርጊ ክንናገፍ ሕዝውን ሕድሪ ጀጋኑ ኣያታቶም ዘይጠለሙ نبراتن حدشتن مناسي منت تجراي يوادقلو واغاون يخفللو كبلو امباسادر برهانه قبر كريستوس وسيخم غليصوم
ተገዳላይ ስየ ብርሃ ብግዲኡ ሕዘይ ገጢሙና ዘሎ ፈተና በዲህና ብምውፃእ ሓንቲ ክንገብራ ዝግበአና ገዛዕዮ ሓድነትና ምስጣም ምዃና ድማ ኣገንዚቡ ንመበል 33 ግዜ ዝተኸብረ ዝኽሪ ሰማዕታት ትግራይ ኣብ ዝተፈላለዩ ስቴታት ኣሜሪካ ኣውሮፓን ካልኦት ኩርናዓት ዓለምን ብዝተፈላለየ ምድላዋት ተኸቢሩ እዩ ደጀን ህዝብና ቅድመ ግንባር ኣትዩ ጸላኢ ንዝደምሰሰ ሰራዊትና ኣብ ምድጋፍ ዘይትካእ ሓገዝ ከም ዝነበሮም ኣብ ወፍሪ ኣሉላ ኣባ ነጋ ዝተሳተፉ ኣባላት ሰራዊት ትግራይ ገሊጾም ኣለዉ ኣወጣሃኝ ብርሃነ ዝርዝሩ ካብ ሓራ መሬት ከም ስዕብ ከቕርበልና እዩ كم كبدي إلهم زفلتوون كم شرطهم زفوقسمون استعاطقوا طبنجا برين سنايبر دشكان بارود ناچنو إيرخيويوم أب صعصع خوينه زوعلو أي مسلون أب قصهم حزون ونا هلخ قراص نتينبب زوم تاريخ كسر حس تعدل جگانو دك حزبي دخامو من مقصلتمن بمنصر بدلن گفعن حزب تግራይ ኣብ ምንካይ ዘሎ ትርጉም እዮም ዝሪእዎ በዝውን ተደራራቢ ድፋዕ ኹዒቶም ካብ መብረቃዊ ውቅዒት ሰራዊት ትግራይ ክሕብኡ ዝፈተኑ ወረርቲ ቀሽሚዶም ሓመድ ድበኻብ ዘእተው ኣብ ወፍሪ ኣሉላ ኣባ ነጋ ዝተሳተፉ ጀጋኑ ተጋደልቲ ትግራይ ሓራኸ ወፀት ዕረፍቲ የለን ይብሉ እዞም ኣባላት እዚ ህዝብ እኮ እናተዋጋእኻ ናብ ቅድመ ግንባር ኣትዩ ፈትፊቱ ዘኹልስ ይብሉ ንኣና እኽልድዩ ማይድዩ خليل ነገር ሙሉ ማተሪያላት ሙሉ ዘጎደለ ቀራው ሒዙ መስዋዕትን ዓርሱን ወላ ለሰዋ ካብቲ ጅግና መንእሰይ እዚ ካብቲ ህፃን እንትቆልዕ እዚ ቃላት ደውዛ ተፋቶም ላዕሊ ይሆና ብዙ አንታ ካውዚስ ድሕር ልወል ባዓትና ክናውፀልኩም ኣብጂ ከይትሱ ያና ክናውፀልኩም እንትንብሎ ለሰዋ ካብቶም ላዕሊ ይሆና ቀያሕቲ ደቀና الناس ሊፍና ንኣኻትኩም ዘይኮነ ማንም ክንከውን ይኽእልን ብዝብል ህዝብና እውን እኽልን ማይ ናብዛ ኣፍ ምሽግ حزب تتجاهلنا أن تتكوس نسون عافنا وأخذ لسه تتجاهلنا أن تقصد تشكينا واسع تتجاهلنا أن تسوق نسون ناوتين على عبارة بتعمل شو بأسرعة مثلا حلو أجلي زبال ياو تشكمتي نجزيو قدنا ريت سجور السراويت كان يسكح عرز جبازنا بعد سراويتنا تهزمنا موسيو ياو حاجز كوين السراويت كبارة عن كسر خبودين زي قبر هزي زينيو تعم تجار لا هزي النمبر سيريز بهالي لنا تقرأ كل تقرأ لا إيزينيو زمعت هزبي حدا مسوات زي كونست تدرارب مسوات تكفللو زمن يولو جگانو أو وفر الله بانجاز تساتفو أولا سراوي تقرأي نحنا قلنا هذا تقرأي تاريخنا هذا تقرأي جميلة يلعبرن بزولة هذا تقرأي زين خللو نجرلن زيننا نمر لسك حجس أجات من يفلت لنا كافر طعمي صبق هذا تقرأي قالنا نوعلو كدان ليت زي ولو كدان ليتو مستزني إيكونومي تقاوي الزنيا كدان ليتن ستراي زوان حديرو نانا يزغدنا هزنا بس بقى اسكان مጨረሻ እንጀሮ ወልዕና እንትንበልዕ ተለናስ ኣነስ እንታይ ስለ ዝኾን ከ ዝብልዕ ዘለኹ እንታይ ዲ ዝብልን ዘሎ ኣነስ እንታይ ዓይነት ግዳጅ ክዋጻልኒ ንህዝበሲ እዚ እንትልእሶ እዩ ህይወተይ ምኽፋልስ ይልእሶ እዩ ህዝብ ትግራይ ይስተማቕሮ እዩ ምግዳልና ውሕስናን ዓርሰ ውሳናን ዘረጋገጸት ትግራይ ንምርኣይ ዝብሉ እቶም ሰውራይ ቅድመ ግንባር እዚ ድማ ኣብ ሓጺር እዋን ክነረጋግጾ ኢና ይብሉ ህዝብና በሰና ባዕልና ክነረጋግጽ ኢና عرس وسالنا بعدنا نكون وصل يلنا هزينا أما زيزله هزبي ناس أخوانهم بعلو كم حاضر زدلوا منقستي كمرز هم مرزنا هنا حتى معلتي تمنقسنا ما ريتكم الناس نفتزنا وربة منقستكم الناس زينا وين فيولون كحرس أو حتى صار معلتي خلاص أراد بينا كاو تقرأ أراد بينا كاود حر يا رخنا حالواتنا ندحننتنان بقلصمنا ندمص ويانس توادد صبصاب أوطهم برهانه كاب حرا مريت تግራይ خبر وزبانا ورجع زي سكالو دموغي تاريخنا دموغي حبرنا زي حاسس بزلولو حالواتنا ندحننتنان بقلصمنا قلصمنا زي يطوى بحايلي منقد تحكم عنا سقرو ببلحات نسقرو بعقلي زيناتاتنا حزون النقطة اليوم فاشستي أبي أحمد أبي تقرأي تميت زبهالي لنكبل كم عملو حاسير لهم
እሱ ባዕዳዊ ሰራዊት ውልቀ መላኺ ኢሳያስ አፈወርቂ ካብ ትግራይ ክወፅእ ከም ዘይፅዕር ብምሕባር ምስቲ ወራሪ ሰራዊት ኮይኑ ኣብ ትግራይ ክፍጽሞ ዝጸንሐ ግፍዕታት ክቕጽለሉ ዘለዎ ድሌት እውን ኣመላኺቱ ኣሎ ጎይታ ሕሰት ዝኾነን ቅድሚ ሕዚ ኣብ ትግራይ ዋላ ሓደ ሰብ ኣይተቐተለን ናብ ሱዳን ዝተሰደዳ ደቂ ኣንስትዮ ኮነ ህፃናት የለውን እናበለም ኣብ ዓፀባ ህዝቢ ትግራይ ክወራዘ ዝጸንሐ ፋሽስቲ አብይ አሕመድ ሎሚ ድማ ኣብ ትግራይ ጥሜት ዝበሃል የለን ክብል ከም ኣመሉ ኣሉ ቀጣኒሉ ከም ዝሓሰወ ቢቢሲ ሓቢሩሎ ቢቢሲ ግና ኣብ ትግራይ ጥሜት ዝበሃል የለን ንዝብል ዘረባ ፋሽስቲ አብይ አሕመድ ብምንጻግ ኣብ ትግራይ 350,000 ሰባት ብጥሜት እናተሳቅዩ ከም ዝኾኑን ልዕሊ 5 ሚሊዮን ወገናት ድማ ህጹጽ ሓገዝ ከም ዘድልዮምን ጸብጺቡሎ ብዘይካዚ ፋሽስቲ አብይን ሰበስልጣናቱን ዕሱብ ባዕዳዊ ሰራዊት ውልቀ መላኺ ኢሳያስ አፈወርቂ ካብ ትግራይ ክወጽእ እዩ እናበሉ ደጋጊሞም ንማሕበረሰብ ዓለም ክዛረቡ ከም ዘይጸንሑ ትማል ግና እቲ ባዕዳዊ ወራር ሰራዊት ካብ ትግራይ ንኽወጽእ ፋሽስቲ አብይ ከም ዘይደፋፍእ ብዛዕባ እዚ ጉዳይ ከም ዘይገድሶን ምስ መንግስቲ ውልቀ መላኺ ኢሳያስ አፈወርቂ ኮይኑ ኣብ ትግራይ ክፍጽሞ ዝጸንሐ ግፍዕታት ክቕጽለሉ ከም ዝደልን ኣመላኺቱሎ ኣብ ትግራይ ክፍጽሙ ዝጸንሑ ግፍዕታት ከም ዝቐጸሉ ውድብ ሕቡራት መንግስታት ኣፍሊጡሎም ሓላፊት ላዕለዋይ ኮሚሽን ሰብኣዊ መሰላት ውድብ ሕቡራት መንግስታት ሚሼል ባችሌት ኣብ ትግራይ ሰላማውያን ሰባት እናተረሸኑ ከም ዝኾኑን ግፍዕታት ድማ እናተፈጸሙ ከም ዝርከቡን ኣፍሊጠን ኣለዋ እተን ሓላፊት ንሰለስተ ሰሙናት ዝሳለጥ ዋዕላ ሰብኣዊ መሰላት ውድብ ሕቡራት መንግስታት እንትኸፍታ ከም ዝበለኦም ኣብ ትግራይ ጨፍጫፍ ሰላማውያን ወገናት ኣብ ልዕሊ ህፃናት ጾታዊ መጥቃዕቲ ከም ዝተፈጸመን ሰባት ድማ በአስገዳድ እናተፈናቀሉ ከም ዝጸንሑን ለሙውን እዞም ግፍዕታት ከም ዝቐጸሉን ድምፂ ኣሜሪካ ጸብጺቡሎም እሱ ባዕዳዊ ሰራዊት ውልቀ መላኺ ኢሳያስ አፈወርቂ ካብ ትግራይ ከም ዘይወፀ ዝሓበራ እተን ሓላፊት እቲ ባዕዳዊ ሰራዊት ካልኦት ሓይልታትን ኣውራ ተዋሳእቲ እቶም ኣብ ትግራይ ክፍጸሙ ዝጸንሑን ሕዚ እውን ዝፍጸሙ ዘለውን ግፍዕታት ከም ዝኾኑ ሚሼል ባችሌት ገሊጸን ኣለዋ ፋሽስቲ አብይ አሕመድ ሰላም እናሰበኸ ኣብ ኢትዮጵያ ብፍላይ ድማ ኣብ ትግራይ ተራእዩ ዘይፈልጥ ዕንወት ከም ዝፈጸመ ተገሊጹሎ ፋሽስቲ አብይ አሕመድ ብዛዕባ ሰላም ኣብዚሑ እናተዛረበም ብተግባር ግና ኣብ ዝተፈላለዩ ከባብታት ኢትዮጵያ ህይወት ብዙሓት ወገናት ከም ዘጥፈአ ኣብ ትግራይ ብዝወልዖ ኩናት ብኣሽሓ ዝቁፀር ህዝቢ ከም ዝተቐተለም ልዕሊ 2 ሚሊዮን ዝኾኑ ሰባት ካብ መረበቶም ከም ዝተፈናቀሉን ብሚሊዮናት ዝግመቱ ወገናት ድማ ብጥሜት ክሃልቕ ይሸባሸብ ከም ዘሎን ጋዜጣ ዘ ኒውዮርክ ታይምስ ጸብጺብሎም እቲ ፋሽስታዊ መራሒ ንዕሱ ባዕዳዊ ሰራዊት ውልቀ መላኺ ኢሳያስ አፈወርቂ ብምዕዳምን በቲ ባዕዳዊ ሰራዊት ብምትእማንን ሉዓላዊነት ኢትዮጵያ ከም ዘድፈረን ተራእዩ ዘይፈልጥ ብዙሓት ጨፍጫፋትን ጾታዊ መጥቃዕታትን ከም ዝፈጸመን እቲ ዜና ሓቢሩሎም ብተወሳኺ ፋሽስቲ አብይ ብሰንኪ ዝወልዖ ኩናት ዝተኸሰተ ጥሜት ኣብዚ ሕዚ እዋን ልዕሊ 350,000 ተጋሩ ከይሃልቁ ተሰጊኡ ከም ዘሎም በቲ ዝፈጸሞ ወራር ድማ ምብራስ ዓሌት ከም ዝተፈጸመን ቀንዲ መንቀል እቲ ኩናት ድማ ህዝቢ ትግራይ ንምልካዊ ኣካይዳ ፋሽስቲ አብይ ብምቋም ባዕሉ ብዝመረጾ ሓይሊ ክምራሕ የምባሉ ጥራሕ ከም ዝኾነ እቲ ጋዜጣ ኣመላኺቱሎም እዚ ፋሽስታዊ መራሒ ስልጣን ንበይኑ ብሒቱ ክገዝእ ከም ዝደልን በዚ ዝተለዓለ ድማ ኣብ ክልል ኦሮሚያ ብዙሓት ሰባት ከም ዝቐተለን ልዕሊ 10,000 ሰባት ከም ዝኣሰረን ንሞት ኣርቲስት ሃጫሉ ሁንዴሳ ስዒቡ ድማ ቀንዲ መራሕቲ ፖለቲካዊ ውድባት ኦሮሞ ኣብ ትሕቲ ቀይዲ ከም ዘውዓለን ድሕሪ ዝኹሉ ገበናት ድማ መረፃ ብዝብል ተዋስኦም ስልጣኑ ንምድልዳልን ኣክሊል ንምፅዓንን ይሸባሸብ ከም ዘሎ እቲ ዜና ኣረዲኡሎም ፋሽስቲ አብይ አሕመድ ንሰላም ዝተሐሰመ ተዓዋት ሽልማት ሰላም ኖቤል ተባሂሉ እናተዘከረ ከም ዝነበር ድማ እቲ ጋዜጣ ሓቢሩሎ እምበር ከዚ ኸበርኩም ተመልከትና ንሎሚ ዝሓዝናልኩም ዜናታት ኣብዚ ዛዚምና ኣለና ኣብ ካልኦት ተመሳሰልቲ ዛዕባታት መሊስና ክንጋነኢና ክሳብ ሽዑ ሰላም ሃለዋትና ንድሕንነትናን ብቐልጽምና ትግራይ ትስዕር